ኣብ ገዛና ኾነ ዝኾነ ድራይወል ህራም ዘለዎ ወይ በጋጣሚ ብማዕጾ ዝተሰብረ ወይ እውን ቀዲድና ጋፕ ዝገፈሐ ነገር እንዳራሊ ብቕልል ዝበለ መንገዲ ከመይ ጌርና ከም ንዕድዮ ንፈልጥ ዶ? ምናልባት እዚ ልክዕ እትሪእዎ ዘለኹም ኣብ ሪሰርች ላይት እንዳገበርኩ እዩ ነይሩ። እቲ ላይን ኦልሬዲ ሓሊፉ ስለ ዘሎ ንዑ ንምሕላፍ እንጥቀመሉ ወይ ከዓ ነቲ ዋየር ንምሕላፍ እንጥቀመሉ መስርሒ ማለት እዩ። እሱ ድማ ምናልባት ኣብ ገዛና ኣብ ሳሎን ይኹን ኣብ ቤድሮም ይኹን መብራህቲ ዘይብሉ ግን ፍኒሽ ዝኾነ ገዛ እንድሕር ብኸምዚ ኣገባብ ጌርና እቲ ናትና መስመር ክነሕልፎ ንኽእል። እዚ ቀዳድ ዝረአየና ዘሎ እቲ ቢም ዘለዎ ኮይኑ እቲ ዋየር ከዓ ልክዕ ኣብቲ ንደልዮ ቦታ ክሳብ ዝበፅሐልና እቲ ቢም ወይ ከዓ እቲ ዓንዲ ዝሓልፈሉ መንገዲ ከምዚአን ጌርና ንኣሽቱ ጌርና ቀዲድና እቲ ዋየር ናትና ብኡ ብምሕላፍ ብቕልል ዝበለ መንገዲ እቲ ብሙሉእ ሽትራ ከየውርድና ወይ ከዓ ናይቲ ሲሊን ዘሎ ከየፍረስና ብኸምዚ ኣገባብ ክንሰርሖ ከም ንኽእል ትፈልጡ ዶ? ስፍሕ ዝበለ ኣብ ዩቱብ ገሬ ፕሮዳክሽን GERE ፕሮዳክሽን ብስፍሕ ዝበለ ኣብኡ ክሰርሓልኩም እየ። ብትህቡኒ ሃናፂ ርእይቶን ኣተባባዒ ሓሳብኩምን ኣዝየ እንዳመስገንኩ ብሕጂ እውን ክሰርሓልኩም ክትፈልጥዎ ትደልዩ ነገር እንድሕር ኣብ ናይ ቦታ ኮመንት ፀሓፉለይ። መጀመርያኹም ትሪእዎን ኣብ ቀጻሊ ክመፀኩም እትደልዩ ሰባት እንድሕር ኣለኹም ነዚ ቻነል ፈለው ብምግባር ድማ ላይክ ሼር እንዳገበርኩም ኣብ ካልእ ሰብ ንኽባፃሕ እውን ናባኹም ገድፎ። ኣብ ቀጻሊ ብካልእ ስራሕ ሰላም።